ማሕበራዊ ፍትሒ ንርግኣትን ስኒትን ዓለምና። ኣብ ሓያሎ ከባቢታት ዓለም ግብትናን ህመሻን ምስ መኸተ ኣህዛብ እናተራጸመ ዝርከበሉ እዋን መቐይሮ እዩ። ኣብ ዞባና ይኹን ኣብ ዝተፈላለየ ከባቢታት ዓለም ብዝተፈላለየ መልክዕ ክካየድ ዝጸንሐን ዘሎን ተቓውሞታትን ግጭታትን ሃገር ብሃገር ነናቱ ፍሉይነታት ይሃልዎ እምበር፣ እቲ ሓፈሻዊ ጠንቁ ግን ሓደ እዩ። ነዚ ሓቂ እዚ ንምርዳእ ወሰንቲ ረቋሒታት ሰላምን ርግኣትን እንታይ ምዃኖም ምርኣይ ኣገዳሲ ይኸውን። ዕላማ ናይ ኩሎም ህዝብታትን ሃገራትን ሓደን ፍሉጥን እዩ። ኣብ ጽላል ውሑስን ሰላማውን ሃዋህው ዓይነት ህይወት ብቐጻሊ ምምሕያሽ። እዚ ዕላማ እዚ ብኣድማዕነት ክስርሓሉ ሕብረተሰብኣዊ ርግኣትን ውህደትን ወሳኒ እዩ። ስለዚ ድማ ነቶም ወሰንቲ ረቋሒታት ርጉእ ማሕበራዊ ህይወት ምፍላጥን ንትግባሪኦምን ብተወፋይነት ምስራሕን ኣብ መስርሕ ህንጸት ሃገርን ሃገራውነትን ኣዝዩ ኣገዳሲ ይኸውን። ወሰንቲ ረቋሒታት ርጉእ ሕብረተሰብ ኣብዞም ዝስዕቡ ሰለስተ ኣምራት ብምጥቕላል ምግላጾም ይከኣል። ሓደ፣ ሃገራዊ ስኒት። ሃገራዊ ስኒት ዕላማታት ህዝብን ሃገርን ብኣድማዕነት ንምውቃዕ ዝኽእል ወሳኒ ረቋሒ እኳ እንተኾነ፣ ብቐሊሉ ዝርከብ ጸጋ ኣይኮነን። ምኽንያቱ፣ ሃገር ናይ ምዃን መስርሕ ነዊሕን ዝተሓላለኸን እዩ። ዝበዝሓ ሃገራት ዓለም፣ ብሕልፊ ድማ እተን ብዘገምታዊ መስርሕ ዘይመጻ ብሓይልታት መግዛእቲ ዝቖማ ሃገራት፣ ኣብ ውሽጠን ዝተፈላለዩ ኤትኒካውን ቋንቋኣውን ባህላውን ሃይማኖታውን ኣቃውማ ዘለወን እየን። ክንዲ ዝኾነ፣ ናይ ብሓቂ ብቑዕ ሃገር ንምህናጽ ዝሕልን ሕብረተሰብ፣ ዜጋታቱ ብዘይ ኣፈላላይ ወገን፣ ቀቢላ፣ ቋንቋ፣ ሃይማኖት፣ ጾታ፣ ማሕበራዊ ቦታ ወዘተ ብስኒትን ሓድሕዳዊ ምክብባርን ዘነባብር፣ ኣብ ዜግነት ዝተሰረተ ዝለዓለ ደረጃ ውህደት ዘረጋግጽ፣ መሰረታዊ ዕላማታትን መንገድታትን ምንጻር የድልዮ። መሰልን ማዕርነትን ኩሎም ክፋላት ሕብረተሰብ ኣብ ሃገራዊ ሕግታት ብምስፋሮም ጥራይ ግን ሃገራዊ ስኒት ይረጋገጽ ማለት ኣይኮነን። ንትግባሪኡ ጽኑዕ መብጽዓን ተወፋይነትን ናይ መንግስታት ይሓትት። ቁጠባውን ማሕበራውን ፍትሒ። ፖለቲካዊ ህንጸት ሃገር ምምሕያሽ ዓይነት ህይወትን ተነጻጺሉ ዘይረአ መስርሕ እዩ። ምኽንያቱ ኣብ ኩሉ ከባቢታት ሃገር ሰፊሕ ዝርግሐ ሃልይዎ ንኹሉ ዜጋ ዘሳትፍን ምዕሩይ ዕድላት ዝፈጥርን፣ በዚ መንገዲ እዚ ድማ ፍትሓዊ ምቕርሐ ሃብቲ ሃገር ዘረጋግጽ ስርዓተ ቁጠባ እቲ ቀንዲ መሰረት ናይ ውህደት እዩ። ብቑዕን ኣድማዕን ሃገር ንምህናጽ ዝሕልን ህዝብን መንግስትን እምበኣር፣ ኣድልዎን ህመሻን ወጊድ ኢሉ፣ ሱታፌን ማዕርነትን ኩሎም ዜጋታት ኣብ ሃገራዊ ጉዳይን ኣብ ምቕርሐ ጸጋታትን ዘረጋግጽ ዕላማታትን መትከላትን ምንጻር፣ ንትግባሪኡ ድማ ብተወፋይነት ምስራሕ ይሓቶ። ነዚ ዝደሓረ ወይ ዝተወጽዐ ወገን እወታዊ ኣድልዎ ወይ ፍሉይ ቆላሕታ ብምግባር፣ ማዕረ እቶም ዝቐደሙ ንኽስጉም ድርኺት ምግባር ድማ ውህደት ካብ ዘቀላጥፍ ሜላታት ሓደ እዩ። ሓርነት መስመር። ኣብ ዘለናዮ ዘመን ዝኾነ ህዝብን ሃገርን ካብ ከባቢኡን ዓለምን ተነጺሉ ከረጋግጾ ዝኽእል ምዕባለ የለን። ስለዚ ድማ ንቁጠባዊ፣ ንግዳዊ፣ ባህላዊ፣ ቴክኖሎጂያውን ምዕባለ ግዳማዊ ርክባት ኣገዳሲ እዩ። ይኹን እምበር እዚ ርክባት እዚ ብጥንቃቐ ክተሓዝ ዝግብኦ እዩ። ምኽንያቱ ኣብ ዓለምና ኣብ መንጎ ምዕቡላትን ገና ኣብ ምዕባል ዝርከቡ ህዝብታትን ዝጸንሐ ዝምድናታት ብቐንዱ ናብ ምዝመዛ ዝቐንዐ ዘይምዕሩይ ሽርክነት እዩ። ዘይምዕሩይ ጥራይ ዘይኮነ እውን ፖለቲካውን ቁጠባውን ጽግዕተኝነት ኮስኪሱ ኣብ ልዕሊ ድኹማት ኩለንተናዊ ቁጽጽር ከረጋግጽ ዝህቅን እዩ። ኣብ ከምዚ ዓይነት ዓለማዊ ኩንነት እምበኣር ካብ ጽግዕተኝነት ሓራ ዝኾነ ፖለቲካውን ቁጠባውን መስመር ክትክተል ተሪር ወሳንነትን ትብዓትን ይሓትት። ዕላማ ህዝብን ሃገርን ብኣድማዕነት ንምፍጻም ጎይታ ናይ መደባትካን ውሳኔኻን ምዃን እቲ ቀንዲ ረቋሒ እዩ። ስለዚ ድማ ብኹሉ መዳይ ስልጡን ሕብረተሰብ ንምፍጣር ዘንቀደ ህዝቢ ክገጥሞ ብዝኽእል ተጻብኦታት ከይተሰናበደ ኣብ ሓራ መስመሩ ብጽንዓት ረጊጹ ክጓዓዝ የድልዮ። ኣብ ዓለምና ዕዉታት ሕብረተሰባት እቶም የዋጽኣና እዩ ኣብ ዝበልዎ መስመር ጸኒዖም ዝተጓዕዙ ክኾኑ ከለዉ፣ ሓርነቶም ዝሸጡ ግን ንኹለንተናዊ ውድቀትን ድሕረትን ክቃልዑ ብግብሪ ዝረአ ዘሎ እዩ። ርግኣት ሕብረተሰባት ኣብዞም ብሓጺሩ ዝተገልጹ ሰለስተ ወሰንቲ ረቋሒታት ማለት ሃገራዊ ስኒት፣ ቁጠባውን ማሕበራውን ፍትሒ፣ ሓርነት መስመር ዝምርኮስ ካብ ኮነ እምበኣር፣ እቲ ኣብ ዞባና ይኹን ኣብ ዝተፈላለየ ከባቢታት ዓለምና ዘሎ ነውጽን ቅልውላውን በዚ ሰለስተ መለክዒታት ክጥመት እንከሎ፣ ዘቤታውን ግዳማውን ጠንቅታቱ ንምርዳእ ኣጸጋሚ ኣይኮነን። ብኡ መንጽር ከኣ መፍትሒኡ ዘደናግር ዘይብሉ ሓደን ንጹርን እዩ። ማሕበራዊ ፍትሒ።